ናይ ሮንዴል ታቤላ እዚ ይመስል ማለት እዩ። እዚ ምስ ንርኢ ኣብ ቅድመና ሮንዴል ኣሎ ማለት እዩ። ሓደ ሓደ መዓልቲ ከዓ ምስ ሜልዲንግስፕሊክት ፎሽታርካ ይኸውን። ከም ዝበልክዎም ምስ ሜልዲንግስፕሊክት ከምዚ እውን ክህሉ ይኽእል እዩ ማለት እዩ። ሰላም ሰላም ኣሕዋት፣ ሰላም፣ ከመይ ትኾኑ? ከመይ ጸኒሕኩም? ሰላም ክትህሉ በዓል ዓብዪ ተስፋ እየ። ኣብ ስራሕኩም ኣሳልጦን ኣብ ኩሉ ትገብርዎ ድማ ዓወትን ይምነየልኩም። ለማዓንቲ ሒዘልኩም መፅየ ዘለኹ ብዛዕባ ሮንዴል ክኸውን እዩ። ጀራፌር ክንርኢ ኢና ማለት እዩ። እዛ ትርእይዋ ዘለኹም ማለት እዩ። ድሕሪ ናብ ሮንዴል ምብጻኻ እንታይ ዓይነት ታቤላታት ክጸንሑኻ፣ ምልክታት፣ እንታይ ዓይነት ሓበሬታ የጸንሓኻ ቅድሚ ናብኡ ምምጻኻ፣ ኣብ ሮንዴል ከ እንታይ ዓይነት ሕግታት እዮም ዘለዉ? እዚኦም በብሓደ ክንሪኦም ክንፍትን ኢና። ኣዳላዊ ናይዚ መደብ እየ ሳሚ እየ። ሰላም ምሳና ጽንሑ። ሓንቲ ክነግረኪ ዝደለየ ካባኺ፣ በጃኺ ጥመኒ ተሓላለፍኺ። ውኹኹይ። ኣየ፣ ጊደይ ክትኮንለይ ከለምን ኣምላኸይ፣ ጊደይ ክትኮንለይ፣ ጊደይ፣ ጊደይ ክኾነለይ ከለምን ኣምላኸይ፣ ጊደይ ይግበረለይ፣ ጊደይ፣ ጊደይ። ጊደይ ኩንለይ ጊደይ፣ ጊደይ ደኣ ኾነ፣ ሎምስ ይኣኽለኒ እባ ዘሕለፍክዎ ዓም። ጊደይ ኩንለይ ጊደይ፣ ልብኺ ሃበኒ፣ ከመይ ከመይ ፍቕረይ ሽዑ ረኣየኒ። ኣላሚደን ዝገድፋኒ ኣመና በፂሐናኒ ኣነ ፍቕሪ። ሮንዴል ማለት እዚ ጀራፌሪ ድሕር ዘይተጋጌ፣ እንድሕር ተጋጌ ኣርሙኒ፣ ጀራፌሪ ማለት እዩ። ኣብ ማእከል ዝርከብ ኮይኑ ናይ ሲርኩላኾን ፕላስ እዩ ማለት እዩ። ናይ መካይን ብዝተፈላለየ ኣንፈት መፅየን ተዃሊለን ናብ ዝደለዮ ኣንፈት ወይ ናብ ደለኻይ ኣንፈት ትኸደሉ ኣብ ማእከል ዝርከብ ሮንዴል ይበሃል ማለት እዩ። ሮንዴል ከምዚ ንሪኦ ዘለና እዩ ማለት እዩ። ኦኬ፣ ኣብ ሮንዴል እንታይ ዓይነት ሕግታት ኣለዉ? ነዚኦም ክንሪኦም ንፍትን ኢና። ያ፣ ኣብ ሮንዴል ሕግታት ኣለዉ። እዚኦም ድማ ንኣብነት ኣብዚ እናሃለካ ሜልዲንግስፕሊክት ኣለካ። ኩሉ መዓልቲ ናብ ሮንዴል ምእታውካ ንስኻ ሜልዲንግስፕሊክት ኣለካ። እዚ ከኣ በብጽቡቕ ግዜ መጺኻ፣ ብጽቡቕ ግዜኻ ሓሊኻ፣ ቀሰይ ኢልካ፣ ሃዲእኻ እትሰግረሉ እዩ ማለት እዩ። እንድሕር ደኣ መካይን ሃልየን ኣብዚ ማለት እዩ፣ ንኣብነት ከምዛ ንሪኣ ዘለና ጻዕዳ፣ ኣነ ከኣ እንድሕር ደኣ ማኪና ሒዘ መጽየ፣ ንሳ ኦሬዲ ኣብ ውሽጢ ስለ ዘላ፣ ንዓኣ ከሕልፋ ቀዳምነት ይግደድ ማለት እዩ። ኩሉ መዓልቲ ንስኻ ኣብዚ ምስ መጻኻ፣ እንድሕር ደኣ ብዘይ ዝኾነ ሓደጋ፣ እንድሕር ደኣ ናጻ ኮይኑ ማለት እዩ፣ እኻ ናትካ ታራ ተጸቢኻ ትወጸሉ ወይ ትዝውረሉ ማለት እዩ። ንኣብነት ንርአ፣ ከም ዝበልክዎ ማለት እዩ፣ ንስኹም ሜልዲንግስፕሊክት፣ ንሕና ሜልዲንግስፕሊክት ኣለና ማለት እዩ። እዚ ማለት ጠጠው ኢልና ነቶም ኣብ ውሽጢ ሮንዴል ንዘለዉ ክንሕልፎም ንግደድ ማለት እዩ። ኣብ ውሽጢ ንዘለዋ መካይን ማለት እዩ። ንረኣያ ነዛ ፊልሚ። እታ ቀያሕ ማኪና ትሪእዋ ኣለኹም። እዛ ቀያሕ ማኪና ኣብ ውሽጢ ስለ ዝነበረታ ጻዕዳ፣ ንጠጠው ኢላ ንዓ ኣሕሊፋታ። ሽዑ ዝኾነ ሂንደር ስለ ዘይነበሮ ወይ ዝኾነ ናጻ ስለ ዝነበረሉ ኸዓ ንሱ ኸዓ ታሩ ሓልዩ ከይዱ ማለት እዩ። ይዋሎም እዛ ከይዱ ማለት እዩ። ኣብ ሮንዴል ክትርስዖ ዘይብልካ ናበይ ከም እትኸይድ ኣንፈትካ ፍራቻ ክትጥቀም ኣገዳሲ እዩ። ብሊንካ ማለት እዩ። ኦኬ፣ እምበኣር ሕጂ ከሪአኩም ክፍትን እየ። ኣብ rondel ምስ ኣተኻ እዛ ትርእይዋ ዘለኹም ማለት እዩ፣ እዛ ከባብ ኣበይ blinka ክትገብር ኣለካ፣ መዓስን ኣበይን ክንርኢ ኢና ማለት እዩ። ብሓባር ንከታተል። እዛ ቀያሕ ማኪና ናብ rondel ትመጽእ ኣላ። ሕጂ እዛ ቀያሕ ማኪና እዚኣ ማለት እዩ ትኽ ኢላ rakt fram ክትኸይድ ትደሊ ኣላ ማለት እዩ። ስለዚ እዚ በዓል ቀይሕ ማኪና ነዚ ኣብዚ ዘሎ ማለት እዩ ንክሕብሮ ኣበየናይ ኣንፈት ከም ዝኾነ ግድን blinka ፍራቻ ይገብር ማለት እዩ። ኦኬ፣ እዚ ግን እዚ በዓል ቀይሕ ማኪና ኣበይ እዩ ክገብር ዘለዎ? ኦኬ፣ ኣብዚኣ ዘለዎ ኮይኑ እንድሕር ደኣ blinka ገይሩ ማለት እዩ። ስለዚ እዚ ኣነ ኣብዚ ዘለኹ፣ ኦኬ፣ ኣብዚ blinka ገይሩ ስለ ዘሎ ነጆ እዩ ክጥወ። ስለዚ ኣነ ክኸይድ ይኽእል እየ ኢለ ክኸይድ ይኽእል እየ። ስለዚ ፍራቻ ኣብዚ ዘለዎ ክገብር ኣይክእልን እዩ እንድሕር ደኣ ንቅድሚት ክኸይድ ኮይኑ። እንድሕር ደኣ ካብዚ ዘለዎ ነጆ ዝኸይድ እንድሕር ኮይኑ ኣብ ዘለዎ ፍራቻ ገይሩ ክኸይድ ይኽእል እዩ ማለት እዩ። እንድሕር ደኣ rakt fram ኮይኑ ግን ኣብዚኣ ትሪኡ ኣለኹም፣ እታ ቀያሕ ማኪና በዛ ትሪእዋ ዘለኹም ነዛ ጻዕዳ pil ረእይዋ። እዚኣ ኣብዚኣ መጺኡ ኣብዚ blinka እዩ ዝገብር። Någonstans ኣብዚ ከባቢታት blinka ይገብር። Blinka ገይሩ ከዓ ንቅድሚት ከም ዝኸይድ ይሕብር። ንረኣያ ነዛ ፊልሚ። ረእይዎሞ፣ ወላ ሓንቲ blinka ኣይገበረን። ጠጠው ኣቢለ ኣለኹ። ቀጽሉ ረእይዋ። ኦኬ። ልክዕ ኣብቲ ተኣሽሙ ክበጽሕ ከሎ blinka ገይሩ ይወጽእ ኣሎ። እዚ ከዓ ኣገዳሲ እዩ ማለት እዩ። Blinka ክትጥቀም ብጣዕሚ ኣገዳሲ እዩ። ኦኬ፣ ነዚኣ ንረኣያ። ነዚኣ ቀያሕ ማኪና ንረኣያ። እዛ ቀያሕ ማኪና ኣበየነይቲ ሒዛ ኣላ? እዛ ካልኣይቲ ጽርግያ ኣብዚ፣ እዛ ቀዳመይቲ ዘይኮነት፣ እዛ ካልኣይቲ ሒዙ ይመጽእ ኣሎ ማለት እዩ። ንረኣዮ ብሓባር። ሪኢኹሞ? እዚኣ ኣብዚኣ ንህለ እዛ ዘመልክተላ ዘለኹ፣ ኣብዚ ከሎ blinka ተጠቂሙ። እዚ ይሕብር ኣሎ። ኣብዚ ዝተጠቀመ እንደገና ቀዳመይቲ ጽርግያ ዝሓዘ ናብዚ ክጥወ ስለ ዝኾነ እዩ። ምኽንያቱ ትኽ ኢሉ ኣይከኒ ንየማን ክዕጸፍ ስለ ዝኾነ ግድን ኣብዚ ከሎ የማናይ ግድን ኢኻ። ኣገዳሲ ኩሉ መዓልቲ ኣብ rondel ክትመጽእ ከለኻ ማለት እዩ፣ ንየማን እንድሕር ደኣ ትዕጸፍ ኮንካ ወይ ከዓ ትኽ ኢልካ ትኸይድ እንድሕር ኮንካ፣ እዚ የማናይ መገዲ ክትሕዝ ኣለካ። እንድሕር ደኣ ጸጋም ክትጥወ እንድሕር ኮንካ ግን፣ ነዛ ዘመልክተላ ትርእይዋ ዘለኹም፣ እዚ በዓል ቀዳማይ በዓል ቀይሕ ማኪና ንህለ ኣብዚ ዘወረ ማለት እዩ። ጸጋም ስለ ጥወ ዘሎ ካልኣይቲ ሒዝዋ። ስለዚ ኣገዳሲ እዚ እውን ክንፈልጦ ኣለና ማለት እዩ። ክትጥወ ከለኻ ንየማን ወይ ትኽ ኢልካ ክትኸይድ ከለኻ ኣየናይ መስመር ናይ ጽርግያ ክትሕዝ ከም ዘለካ ንኽትፈልጦ ኣገዳሲ እዩ። ስለዚ እዚ ንየማን ክጥወ ስለ ዝኾነ ፍራቻ ኣብዚ ሓቢሩና ይኸይድ ኣሎ። እዚ ግን ዝኾነ ኣይተጠቀመን ማለት እዩ። እዚ ካልኣይ ኣብዚ ንህለ ኣበይ ደኣ ተጠቂሙ? ንየማን ክወጽእ፣ ነይባ፣ ሶሪ፣ ሓዙለይ፣ ትኽ ኢሉ ክወጽእ ከሎ ኣብዚ ልክዕ ኣብዛ ትርእይዋ ዘለኹም ሕንጻጽ ኣብዚ ክበጽሕ ከሎ ሓቢሩ ንየማን ከም ዝወጽእ ዘሎ ይሕብር ኣሎ ማለት እዩ። እዚ ኸዓ ንየማን ከም ዝወጽእ ኣንፈት ከም ዘሎ ይሕብር ኣሎ ማለት እዩ። ኦኬ፣ ንረኣዮ እዚ ናይ ጸጋም ወይ ከዓ ብሓባር ንኹለን ንረኣየን። ኦኬ፣ ጽብቕቲ ሪኢኹማ ዶ? እዚ በዓል ቀዳማይ ንህለ ኣብዚ ዘመልክተሉ ዘለኹ ኣብዚ ክበጽሕ ከሎ blinka ጥራይ ወይ ፍራቻ ጥራይ ኣይተጠቀመን። እንታይ ደኣ ገይሩ? ኣብ ውሽጢ ከሎ፣ ተረዲኹምኒ? ካብዚ ጸጋማይ መስመር ሒዙ ኣብዚ ካልኣይ መስመር እውን ንህለ። ኣብ ውሽጢ rondel ክልተ መስመር ንህለ። ኣብ ውሽጥን ደጋውን ንህለ ኣብዚ ማለት እዩ። ሓንቲ እዚኣ፣ ሓንቲ እዚኣ። ስለዚ ኣብ ውሽጢ ኣትዩ ተኺሉ ምስ ከደ ኣብዚ ይግደድ። ድሕር ደኣ ኣብዚ ክጥወ ኮይኑ ኣብዚ ግድን መስመር ናይ ጽርግያ ክቕይር ይግደድ። ክቕይር ከሎ ኸዓ ልክዕ ክትቕይር ከለኻ ግድን ኣስተባሂልካ ድሕረኻ ዝኾነ ወይ ኣብቲ ጽርግያ ንሱ ኣብቲ መስመር ንሱ ዝኾነ እቲ ማኪና ንኻይትህሉ ኣስተብሂልካ ናጻ ምስ ትኸውን ኢኻ ንስኻ መስመር ቀይርካ ብሊንገሽ ጌርካ የንጸጋምካ ትኸይድ ማለት እዩ። ኩሉ መዓልቲ ዝብል ማለት እዩ። ኣብዚ እቲ ሕጊ እንድሕር ደኣ ማኪና ሃልየን ንዕአን እንድሕር ሃልየን እቲ ቦታ ንዕና ትገድፈለን ማለት እዩ። ስለዚ እንድሕር ደኣ ብዘይ ዝኾነ ሓደጋ ዝኸይድ እንድሕር ኮይኑ፣ እንድሕር ርግጸኛታት ኮይና ክንወጺና መስመርና ሒዝና ክንኸይድ ንኽእል ማለት እዩ። መብዛሕትኡ ግዜ ኣብ ሮንዴል ክንፈልጦ ዝግብኣና እንድሕር ደኣ ሃልዩ፣ ኣብ ሮንዴል መብዛሕትአን እዘን ዓበይቲ ማኪና ወይ ናይ ጽዕነት ኢልና ንጽውዐን ንሰን ብብዝሒ ቦታ ወላ እዚ እኮ ክልተ መስመር ናይ ማኪና እንተሃለወ በቲ ግዝፈን ዓበይቲ ስለ ዝኾና ብብዝሒ ቦታ ስለ ዝሕዛ ክንጥንቀቕ ይግብኣና ማለት እዩ። እንድሕር ደኣ ማኪና ሒዝና ማለት እዩ፣ ዓበይቲ መካይን ምስ ዘብላ ሲርክላኹን ኣቲና ኮለና ማለት እዩ። መስመር ንኽንመረጽ ነቲ ሲቹዌሽን ዘሎ ነገራት ማለት እዩ፣ ዝሓሸ ክንመረጽ ንኽእል ኢና ማለት እዩ። ስለዚ ዝኾነ ዓበይቲ ማኪና ክኣትዋ ከለዋ ኣብዚ ማለት እዩ፣ ክንጥንቀቕ ይግባእ። ረይዋ እዛ ዓባይ ማኪና። ኣዋ። ስለዚ እዘን ዓበይቲ ናይ ጽዕነት ማኪና መብዛሕትኡ ግዜ ግጅፊ ስለ ዘለወን ኣብ ሮንዴል ከለዋ ንመስመራት ስለ ክልቲኡ መስመራት ወይ ክሕዞ ዘይኮነስ ካብ ሓደ መስመር ንላዕሊ ክሕዛ ስለ ዝኽእላ፣ ነዚ እውን ኣብ ግምት ክንእትዎ ኣለና እዩ ዝብል ዘሎ ማለት እዩ። ከም ዝበልኮ ማለት እዩ፣ ኣብ ጸጋም መስመር ምስ ትህሉ ናብ የማን ክትቅይር ከለኻ ኣገዳሲ እዩ። ኣብዚ ብጣዕሚ ጥንቁቕ ክትኸውን ኣለካ እዩ ዝብለና ዘሎ ማለት እዩ። ስለዚ ጥንቁቓት ክንኸውን ኣለና። እዚ ከኣ ብዘይኮነ ሓደጋ ክኸይድ ኣለዎ። ስለዚ ምኽንያቱ እተን ኣብ የማን ዘለዋ ንጸጋም ድየን ወይ ተኺለን ድየን ክኸዳ ስለ ዘይንፈልጥ፣ ኣብዚ መስመር ኮለና ብጣዕሚ ተጠንቂቕና ጥንቁቓት ኮይና ርኢና ኣስተውዒልና ክንወጽእ ኣለና ካብ ሮንዴል ማለት እዩ። እምበኣርከስ ኣሕዋት፣ ለማዓንቲ ናባኹም ክነቕርቦም ኢና ዝበልናዮም እዚኣቶም እዮም ዝመስሉ ነይሮም። ዝኾነ ርእይቶ ወይ ሓሳባት ምስ ዝህልወኩም፣ ክነቕርቦም እትደልይዎም ነገራት ኣብዚ ታሕቲ ኮመንት ጸሓፉልና። ንሕና እውን ክንሰርሓሎምን ናባኹም ክነብሎም።